ሰላም፣ ኣብ ናይ ሎማዓንቲ ቪድዮና ሰራዊት ጽምዶ ከምኡ እውን ጀነራል ምግበይ ዝበሎ ኣብዚ ደረጃ ዘብፅሐ TPLF እዩ። TPLF ኢልካ ንምዝራብ ኣብ ዝሕፈረሉ ግዜ ኢና ነርና ኣብ ዝሓለፈ ዓመት። ኣብይ ኣሕመድ ንቀይሕ ባሕሪ ክወርር ይኽእል ዶ ናይ ምግባር ተኽእሎ ዝብል ዘበት። እዚኦምን ከምዚኦም ዝመሳሰሉ ቪድዮታት ኣለዉ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሮ። ክቡራት ተዓዘብቲ፣ እስከ ንኺድ ናብቶም ቪድዮታት ዘለዉ ክወስደኩም። እስኪ ክቡራት ተዓዘብቲ፣ ከም መጀመሪ ቪድዮና ክኾን ብና ብርሃነ ልፍዓተይ ቪድዮ ንጀምር። ብርሃነ ልፍዓተይ ንዶክተር ኣብይ ኣሕመድ፣ ዶክተር ኣብይ ንኤርትራ ሓንቲ ጥይት እንተተኲሱ ኣዲስ ኣበባ ኣብ 3 መዓልቲ እንተበዚሑ እውን ኣብ ሓደ ወርሒ ክንኣቲ ኢና ይብል ኣሎ። እስኪ እታ ቪድዮ ንረእያ እሞ ሓሳብኩም ኣብ ቦታ ኮመንት ክትገልጹ። ኣብይ ኣሕመድ ንቀይሕ ባሕሪ ክወርር ይኽእል ዶ ናይ ምግባር ተኽእሎ ዝብል ዘበት። ኦን ዘ ደይ ሓንቲ ጥይት ላብ ኤርትራ ኣንፈት ብልተኮሰ ድሕሪ ሓደ ወርሒ ማክሲመም እዩ። ኣብይ ኣሕመድ ኣብ ፓወሩ ኣይህልን ብርግጸኝነት ማለት እዩ። ሓንቲ ጥይት ላብ ኤርትራ ምስ ተኮሰ እንታይ መርኣይ መነጸርካ እንታይ? መርኣየ ከቕምጠልኪ። ናብ ዓሰብ እዩ ክወርር ዝብል ዘሎ፣ ንቀይሕ ባሕሪ እየ ክወርር እዩ ዝብል ዘሎ። ሶ ንቀይሕ ባሕሪ ክወርር ከሎ እሱ ኢሉ ብኣየር ብገለ ኣይኮነን ክኸይድ፣ ብትግራይ ወይ ብዓፋር ገይሩ ይኸይድ። ሶ ጋዕ ገልጠም ክሓልፍ ከሎ፣ እንታይ ከም ዝፍጠር ግልፂ እዩ ማለት እዩ። ኣብዚ ምዝራብ ስለ ዘየለ። ካልኣይ ናይ ኤርትራ ሰራዊት ግዝኣታዊ ሓድነቱ ንምርግጋፅ ዝገብሮ ተጋድሎ፣ ናይ ኤርትራ ሰራዊት ግዝኣታዊ ሓድነቱ ንምርግጋፅ ዝገብሮ ተጋድሎ ብስነ ልቦና፣ ብታሪኽ፣ ብመንነት፣ ፖለቲካዊ ታሪኽ ጥራሕ ክንፈላለ ንኽእል ኢና። ምስቲ ናትና ተመሳሳሊ ስለ ዝኾነ ንኣብይ ኣሕመድ ሰራዊት ንምምካትስ ኣይፅገምን። ምኽንያቱ ሰራዊት ኤርትራ ተዘይሕገዞ ነይሩ ንኣብይ ኣሕመድ ንሕና ክሰሜን ሸዋ ኣይምተመለስናን። እዚ ሓደ ኤግዛምፕል እዩ። ሶ ካብ ሰሜን ሸዋ ናትና ምምላስና ናይ ኣብይ ኣሕመድ ጥንካረ ዘይኮነስ ናይ ሰራዊት ኤርትራ ጥንካረ እዩ ዘርእየካ። እቲ ካልኣይ ኣብይ ኣሕመድ ዝምክሐሉ ናይ ዋርፌር ቴክኖሎጂ ኤርትራ ከም ዘይብላ እንታይ መረጋገፂ ኣለና? ምኽንያቱ ኤርትራ እኮ ኣብ ክባን ዕፅዋን ኣይኮነትን ዘላ። ሕዚ ኣይኮን ዶ ኤርትራ፣ ንሕና ተጋሩ እውን ኣብ ክባን ዕፅዋን የለናን ሕዚ እንተደሊና ማለት እዩ። ስለዚ ኣብይ ኣሕመድ ወኒኖ እዮም ዝብሎም ናይ ሓይሊ ኣየር ድዩ፣ ናይ ሜካናይዝድ ድዩ፣ ናይ ሰራዊት ብምሉኡ ዕጥቅታት መንግስቲ ኤርትራ ከም ዘይወነኖምስ እንታይ እዩ እቲ መረጋገፂ? ኣይጀሃርን። ንሳቶም እዚ የለና፣ እዚ የለና እናበሉ መዓልቲ መዓልቲ ምስጢሮም ኣብ ፌስቡክ፣ ኣብ ሚድያ እናዘኽዘኾ ይውዕሉ። ሶ ሰራዊት ኤርትራ ዋላ ሰራዊት ትግራይ ናይ ኢትዮጵያ ሕድሕድ ጎቦታት፣ ሕድሕድ ሽንጥሮታት፣ ኣእዋም ከይተረፈ፣ ዓበይቲ ከውሕታት ከይተረፉ ብሽም ብቦታ ይፈልጥዎን እዮም። ሰራዊት ኣብይ ኣሕመድ ዝሕዝ ዘሎ ማለት እዩ። ንትግራይን ንኤርትራን ከምኡ ይፈልጦን። ሶ እቲ ብልጫ is visible፣ ግልፂ እዩ። ኣዘ ኢንድ ኣብይ ኣሕመድ ካብ ምፍካር ሓሊፉ ብግብሪ ንኤርትራ ይወርር፣ ኢቭን ንትግራይ እውን ቲንዕ ኣይብልን። እስኪ ክቡራት ተዓዘብቲ፣ ናይ ብርሃነ ልፍዓተይ ቪድዮ ከምቲ እትሪእዎ ዘለኹም እዩ ዝመስል። ኣብይ ኣሕመድ ንትግራይ ይኹን ንኤርትራ ክወርር ኣይኽእልን። ምኽንያቱ እንተወሪሩ ሓንቲ ጥይት እንተተተኲሳ ንሕና እቲ ጎቦታት ስለ ንፈልጦ ሰራዊት ኤርትራን ሰራዊት ትግራይን እቲ ናይ ኣምሓራ፣ ናይ ደምሓራ ዘለዎ ጎቦታት ስለ ዝፈልጥዎ ክንስዕሮ ኢና ብዝብል እዩ እቲ ቪድዮ ከም ትሪእዎ ዘለኹም። እስኪ ኣብዚ ከዓ ሓንቲ ናይ ጀነራል ምግበይ እቲ ዋና ክንኾርዐሉ ዝግባእ TPLF እዩ ይብለና ኣሎ። እስኪ እታ ቪድዮ ንረእያ ክቡራት ተዓዘብቲ። ኣብዚ ደረጃ ዘብፅሐ TPLF እዩ። TPLF ኢልካ ንምዝራብ ኣብ ዝሕፈረሉ ግዜ ኢና ነርና ኣብ ዝሓለፈ ዓመት። TPLF እንብል ከዓ ናይ ህዝቢ ትግራይ ናይ ሃርበኛታት ስብስብ ብሄራዊ ውዳበ እዩ። ናይ ህዝቢ ትግራይ ናይ ብሄራዊ ሃርበኛታት ዝተምሃሩ መናእሰይ ኩሎም ልዕሊ 65,000 መንእሰይ ትግራዋይ ብኣና ወለዶ ኣብ ዝሓለፈ ዝተሰወአሉ ቃልሲ እዩ። ሶ እዚ በቃ ፓርት ኦፍ ናይ ህዝቢ ትግራይ ታሪክ እዩ። ምንም ናይ ነቲ TPLF ሽም ምፍታው ዘይምፍታው ኣይኮነን። ኣብ ቃልሲ ህዝቢ ትግራይ ናይ ባዕሉ ታሪክ ዘለዎ፣ ዕንዲ ውፅኢቱ እውን ዘምፀ፣ ልምዓት ዘምፀ። ኣነ ብትግራይ ልምዓት ኣይመፀን ከምዚ ግዛዕ ኢሎም ገለ ኣብቲ ገጠር ኩላህና ነርና እና ኣነ ከምኡ ኣይፈልጦን ነይረ። ሓቂ ንዛረብ፣ ካብ ጉያ ተላዒልና ዓዴት ክንሰግርስ እንታይ ፀገም ይገጥመና ከም ዝነበረ ፈልጦ እየ። ካብ ተንቤን ተላዒልካስ ብጉያ ጌርካ ጅዋማረ ተከዘ ዝኣቶ ስፓልት ምስ ረኣኹ ኣነ ካብቶም ዝተደነቑ ሓደ እየ። በቃ ገሪሙኒ። ኣብ ነፍሲ ወከፍ ገጠር ኣቲኻ ብሰሓን ገይሮም ኣትክልቲ ዘቕርቡልካ ገባራት ምስ ረኣኹ ገሪሙኒ። መብራህቲ ኣለዎም፣ ኣልጋ ኣለዎም። ዋ ጀሚርና ባ ነርና። ናስ ምልማዕ ጀሚርና፣ መንገዲ ሰሪሕና፣ ትምህርቲ ቤት ሰሪሕና፣ ማይ ሰሪሕና፣ ትምህርቲ ቤት ሰሪሕና፣ ሕክምና ሰሪሕና። ዋ 2 ዓመት ሙሉእ ለይትን ቀትርን ዝኩሉ ናይ ትግራይን ናይ ካሊእን ሓይሊ መን ድዩ ፀይርዎ? ናይ ህዝቢ ትግራይ ሃፍቲ እኮ እዩ ፀይርዎ። ምናልባሽ ተቃሊስና ለሚዕና እንተዘይንነብር ከምኡ ምተኸላኸልና። ንምንታይ እየ ከምኡ ዝብል ዘለኹ? እስኪ ክቡራት ተዓዘብቲ፣ ናይ ጀነራል ምግበይ TPLF ብዙሕ ነገር እዩ ሰሪሑ፣ ብዙሕ ልምዓት እዩ ሰሪሑ ይብለና ኣሎ። ሓሳብ እንተሃልይኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት ክትገልፁ ትኽእሉ ኢኹም። ንቕፅል እስኪ ናብቲ ቀፃሊ ዘሎ ቪድዮ ክወስደኩም። እስኪ እዚ ከዓ ዶክተር ደብረፅዮን ህወሓት ቅርሲ ትግራይ እያ፣ ውድብ ምፍራስ ንህዝቢ ትግራይ ምጥፋእ እዩ ይብለና ኣሎ። እስኪ እታ ቪድዮ ንረእያ እሞ ሓሳብና ክንህብ ኢና። ዓቕምና ውድብና እያ፣ ህወሓት እያ። ህወሓት እያ ቅርስን ሃፍትን ናይ ህዝቢ ትግራይ ኢና። ካብ ዓሚ ጀሚሩ ለዘን ግን ንዛ ውድብ ንምፍራስ ዘይተገብረ ስራሕ የለን። ሕዚ እውን ኣይገደፎን ንምፍራስ እዛ ውድብ እዚኣ ብውሽጥና ተጀሚሩ ብደገ እውን ተደጊፉ ሳላ ንስኹም፣ ሳላ ህዝብና፣ ሳላ ኣባል፣ ሳላ ካድረ ኩሉ ተረባሪቡ በሪዕኒ እዩ እቲ ናይ ምፍራስ መስርሕ። ውድብ ምፍራስ ካሊእ ጥፍኣት ናይ ህዝቢ ትግራይ እዩ። እስኪ ክቡራት ተኸታተልቲ፣ እቲ ቪድዮ ከምቲ ዝረኣኹሞ እዩ ዝመስል። እስኪ ኣብዚ ከዓ ትግራይ፣ ኣወል ስዒድ ትግራይ እንተተነኺኣ ድሮናት ሻዕብያ ኣብ ኣዲስ ኣበባ ክዕንድራ እየን ይብለና ኣሎ። እስኪ ሓሳብ እንተሃልይኩም ሓሳብኩም ኣብ ኮመንት እናገለፅኩም ንረእያ እሞ እታ ቪድዮ። ትግራይ እታ ብህወሓት ትምራሕ ዘላ ትግራይ እንተተተንኪፋ ህልው ኩነታት ኢትዮጵያ ብቕጽበት ክቕየር እዩ። ስቕ ኢልና ግምታትና ነቐምጥ። ሓደ፣ ልክዕ ኣብ ሳልስቲ ድሮናት ሻዕብያ ኣብ ሰማያት ኣዲስ ኣበባ ክዕንድራ መን ይኽልክለን? እስኪ ክቡራት ተዓዘብቲ፣ እቲ ቪድዮ ከምቲ ዝረኣኹሞ እዩ ዝመስል። ኣወል ስዒድ ትግራይ እንተተነኺኣ ድሮናት ሻዕብያ ኣብ ኣዲስ ኣበባ ክዕንድራ እየን ከምቲ ዝበሎ እቲ ቪድዮ ከም ዝረኣኹሞ እዩ ዝመስል። ከምኡ እውን ብርሃነ ልፍዓተይ ዓንቶ ኤርትራ እንተተነኺኣ ኣብ 3 መዓልቲ ወይ ኣብ ወርሒ፣ ማክሲማም ኣብ ወርሒ እንተበዚሑ ክንኣቲ ኢና ኣዲስ ኣበባ ይብል ነይሩ። እስኪ ሓሳብ እንተሃልይኩም ኣብ ናይ ክልቲኦም ሓሳብኩም ኣብ ቦታ ኮመንት ክትገልፁ ትኽእሉ ኢኹም። እስኪ ኣብዚ ከዓ ሰራዊት ፅምዶ እናቐፀለ እዩ። እስኪ ሓደ ክልተ ቪድዮታት ኣለዋ ርኢና ንመለስ ክቡራት ተዓዘብቲ። እስኪ ክቡራት ተዓዘብቲ፣ እቲ ቪድዮ ከምቲ ዝረኣኹሞ ዝመስል፣ ሓሳብ እንተሃልዩኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት ክትገልጹ ትኽእሉ ኢኹም። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ከምዚ ዓይነት ሓደሽቲ ሓበሬታታት ቪድዮ ሒዘልኩም ንክመጽእ ኩልኹም ሰብስክራይብ እናገበርኩም ክቡራት ተዓዘብቲ።